ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሓምሻይ መድረኽ ዙር ሩዋንዳ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ድማ ብኽብሪ ይዕድም። ዙር ሩዋንዳ ዓርቢ 28 ለካቲት ብሓምሻይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ሩሱዚ ተበጊሶም ኣብ ሁየ ትዛዘም 144 ኪሎ ሜተር ዝርሕቐታ ውድድር እዮም ኣካይዶም። እዛ መድረኽ እታ ዝተረረት ዓቐብ ዝነበረታ ኮይና፣ ተቐዳደምቲ ድማ ብድምር 3348 ሜትሮ እዮም ሓኺሮም። ኣብ ብጫ ማልያ ፍልልይ ከተምጽእ ትኽእል መድረኽ ምዃና እውን ብኣጋ ግምት ተዋሂብዋ ነይሩ። ብጫ ማልያ ጆሪስ ዴልቮ፣ ማልያ ኣንበሳ ዓቐብ ሩዋንዳዊ ተቐዳዳማይ ጋንታ ጃቫ ኢኖቬቴክ ሽሙ ንሴንጊዩምቫ፣ ማልያ ናይ መንጎ ቅጽበታዊ ውድድር ኣባል ሃገራዊት ጋንታ ሩዋንዳ ዲዲየ ሙንያንዛ፣ ማልያ ዝበለጸ ኣፍሪቃዊ ሄኖክ ሙሉብርሃን፣ ዝበለጸ ኣፍሪቃዊ መንእሰይ ኤርትራዊ ኣባል ጋንታ ባይክ ኤድ ዮኤል ሃብተኣብ ሒዞም እዮም ናብዛ መድረኽ ኣትዮም። ኣብዚ ናይ ሎሚ ዓመት ዙር ሩዋንዳ ኣብ ዝሓለፉ ኣርባዕተ መድረኻት ሰለስተ ክለባት እየን ናይ መድረኽ ዓወት ኣመዝጊበን። ቀዳማይ መድረኽ ሃገራዊት ጋንታ ኤርትራ ብመንገዲ ሄኖክ ሙሉብርሃን፣ ካልኣይን ሳልሳይ መድረኽ ድማ ጋንታ እስራኤል ፕሪምየር ቴክ ብመንገዲ ብራዲ ጊልሞር፣ ንራብዓይ መድረኽ ድማ ጋንታ ቶታል ኤነርጂ ብመንገዲ ጆሪስ ዴልቮቭ። ዛጊት ኣብዞም ዝሓለፉ ኣርባዕተ መድረኻት ዙር ሩዋንዳ ካብ ዝውድድሩ ተኣልዩ ዝርከብ ደቡብ ኣፍሪቃዊ ጆሽዋ ዳይክ እዩ። እዚ ተቐዳዳማይ ኣብ ካልኣይ መድረኽ ገደብ ግዜ ብምሕላፍ እዩ ካብዚ ውድድር ተሰናቢቱ። ስለዚ ኣብ ቀዳማይ መድረኽ ካብ ዝጀመሩ 69 ተቐዳደምቲ ድሕሪ ካልኣይ መድረኽ ብሓደ ቀኒሱ ናብ 68 እዩ ወሪዱ። ኣብ ታሪኽ ዙር ሩዋንዳ 28 ለካቲት ከምዛ ዕለት ክልተ ተቐዳደምቲ ናይ መድረኽ ዓወት ከመዝግቡ ክኢሎም። ኣብ 2019 ኤርትራዊ ቢንያም ግርማይ፣ ኣብ 2020 ድማ ኮሎምቢያዊ ጆናታን ሬስትሬፖ። ድሕሪ 5 ኪሎ ሜተር ምጅማር ውድድር ኤርትራዊ ዓወት ክብሮም፣ ሩዋንዳዊ ኤሪክ ሙሆዛ፣ ደቡብ ኣፍሪቃዊ ራይኖ ሻተ፣ ኣባል ባይክ ኤድ ኣናቶሊ በርሊን፣ ኢትዮጵያዊ ኣማኑኤል ግደይን ኣሚር ጣሃን ካብ ዓባይ ጉጅለ ኣጥቂዖም ናይዛ መድረኽ ናይ ፈለማ ቀዳመይቲ ጉጅለ መስሪቶም። ጸኒሑ ካልእ ኢትዮጵያዊ ገብረመድህን ገረዝግሄር ተሓዊስዎም፣ ቁጽሮም ድማ ናብ ሸውዓተ በሪኹ። ድሕሪ 9 ኪሎ ሜተር እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 40 ካልኢታት በጺሑ። ብደረጃ ሃገር ኣብ ታሪኽ ዙር ሩዋንዳ እታ ዝበዝሐ ናይ መድረኽ ዓወታት ዘለዋ ኤርትራ እያ። ኤርትራ ብመንገዲ ምስ ዝተፈላለዩ ክለባትን ምስ ሃገራዊት ጋንታን ብምዃን ኣብ ዙር ሩዋንዳ ዝተኻፈሉ ተቐዳደምቲ ኣቢላ 28 ዓወታት ብምጉንጻፍ ልዕሊ መዛኖ ሃገራት ጸብለል ዝበለት እያ። ሩዋንዳ 20፣ ፈረንሳ 13፣ ደቡብ ኣፍሪቃ፣ ኮሎምቢያን ድማ ብማዕረ 10 ይኽተልኣ። ኣብ 10.5 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢትዮጵያዊ ገብረመድህን ገረዝግሄር ቀዳማይ ኣትዩ 11 ነጥቢ ወሲዱ። ኣናቶሊ በርሊን ሸሞንተ፣ ኣማኑኤል ግደይ ድማ ሽዱሽተ ነጥቢ ወሲዶም። ኣብ 29 ኪሎ ሜተር ዓወት ክብሮም ዝነበራ ቀዳመይቲ ጉጅለ ንካብኣ ዝተረፈ ኢትዮጵያዊ ኣሚር ጣሃ ናይ 2 ደቂቕን 30 ካልኢትን ንዓባይ ጉጅለ ድማ ናይ 4 ደቂቕን 25 ካልኢትን ናይ ግዜ ጋግ ኣንጺፋትሎም። ኣብ 32 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣናቶሊ በርሊን ቀዳማይ ኣትዩ 11 ነጥቢ ወሲዱ። ገብረመድህን ገረዝግሄር ሸሞንተ፣ ኤሪክ ሙሆዛ ሽዱሽተ፣ ዓወት ክብሮም ድማ ኣርባዕተ ነጥቢ ወሲዱ። ኣብ 34 ኪሎ ሜተር ሃገራዊት ጋንታ ብሽክለታ ኤርትራ ኣብ ቅድሚት ዓባይ ጉጅለ ተገዲማ ነታ ጉጅለ ክትስሕባ ጀሚራ። ካብ ኣባላት ሃገራዊት ጋንታ ኤርትራ ናብ ብጫ ማልያ ዝቐረበ ተቐዳዳማይ ሄኖክ ሙሉብርሃን እዩ። ወዲ ሙሌ ካብ መራሒ ብ12 ካልኢታት ድሒሩ ሓምሻይ ተርታ ተሰሪዑ ኣሎ። ኣብ 38 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ልዕሊ 7 ደቓይቕ ዓሪጉ። ክሳብ ሕጂ ኣብ ዝተኻየደ ናይ ሎሚ ዓመት ዙር ሩዋንዳ መራሒት ጉጅለ ንዓባይ ጉጅለ ክንድዚ ደቓይቕ ከተንጽፈላ እዚ ናይ ፈለማ እዩ። ኣብ ሓምሻይ መድረኽ ዙር ሩዋንዳ 2023 ክሪስ ፍሩም በይኑ ኣጥቂዑ ንዓባይ ጉጅለ ብ11 ደቂቕን 15 ካልኢትን ዘንጸፈላ ፍልልይ ኣብ ታሪኽ ዙር ሩዋንዳ ዝነውሐ ጋግ ኮይኑ ተመዝጊቡ ዘሎ እዩ። ክሪስ ፍሩም ብሽክለታ ስለ ዘበላሸዎ ግን እቲ ፍልልይ ክዕቅብ ኣይከኣለን፣ ዓባይ ጉጅለ ኣርኪባቶ ነይራ። ዙር ሩዋንዳ ካብ 2019 ደረጅኡ ክብ ካብ ዘብል ንደሓር ንብሉጻት ኣፍሪቃውያን ተቐዳደምቲ ሽልማት ይዕደል እዩ። ኣብ ዝሓለፉ ሽዱሽተ ውድድራት ንኤርትራውያን ተቐዳደምቲ በሊጹ ነዚ ሽልማት ዝበቕዐ ዝኾነ ኣፍሪቃዊ ተቐዳዳማይ ኣይተረኽበን። ኣብ 2019 መርሃዊ ቅዱስ፣ ኣብ 2020 ናትናኤል ተስፋጽዮን፣ ኣብ 2021 ናሆም ዘርኣይ፣ ኣብ 2022 ናትናኤል ተስፋጽዮን፣ ኣብ 2023 ሄኖክ ሙሉብርሃን፣ ኣብ 2024 ድማ ዳዊት የማነ ነዚ ክብሪ በቒዖም። ሎሚ ዓመት ድማ እዛ ማልያ ምስ ሄኖክ ሙሉብርሃን ምህላዋ ክዝንጋዕ የብሉን። ዙር ሩዋንዳ ናይ 17 ዓመታት ዕምሪ ዘለዎ ውድድር ምዃኑ ዝፍለጥ እዩ። ኤርትራ ድማ ብመንገዲ ምስ ክለባትን ምስ ሃገራዊት ጋንታን ዝስለፉ ተቐዳደምቲ ንዙር ሩዋንዳ ሓሙሽተ ግዜ ክትዕወተሉ በቒዓ። ሩዋንዳ ሓሙሽተ፣ ደቡብ ኣፍሪቃ ክልተ፣ ሞሮኮ፣ ሕቡራት መንግስታት ኣሜሪካ፣ ስጳኛን ዓባይ ብሪጣንያን ድማ ነፍሲ ወከፈን ሓደ ግዜ ንዙር ሩዋንዳ ተዓዊተናሉ። ኣብ 51 ኪሎ ሜተር ብቁጽሪ ብርክት ዝበሉ ተቐዳደምቲ ካብ ዓባይ ጉጅለ ክተርፉ ተራእዮም። ኣብ 52 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንቶይነ በርሊን ቀዳማይ ኣትዩ 11 ነጥቢ ወሲዱ። ገረመድህን ገረዝግሄር ሸሞንተ፣ ኤሪክ ሙሃዛ ሽዱሽተ፣ ራይኖ ሻተ ድማ ኣርባዕተ ነጥቢ ወሲዱ። ካብ ዓባይ ጉጅለ 17 ተቐዳደምቲ ሃዲሞም ንመራሒት ጉጅለ ክሃድንዋ ጀመሩ። ዳዊት የማነ ካብዛ ጉጅለ እዚኣ ንምምላቕ ብተደጋጋሚ ዝገበሮ ዝነበረ ፈተነታት ነታ ጉጅለ ዘቕስን ኣይነበረን። ስለዚ ድማ እናተበራረየት ንፈተንኡ ተምክነሉ ነበረት። እዚ ክኸውን እንከሎ ጸወታ ፍርቁ ድሮ ተሸፊኑ ነበረ። ኣብ 62 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 2 ደቂቕን 40 ካልኢትን ወሪዱ። ኣብ 85 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕ ቀኒሱ። ኣብ 116.3 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ሩዋንዳዊ ኤሪክ ሙሃዛ ቀዳማይ ኣትዩ ሸሞንተ ነጥቢ ወሲዱ። ደቡብ ኣፍሪቃዊ ራይኖ ሻተ ሽዱሽተ፣ ቤልጅማዊ ድዋርት ሞሪቮት ድማ ኣርባዕተ ነጥቢ ወሲዱ። ተሸራሪፋ ቁጽራ ዝተወሓደ ቀዳመይቲ ጉጅለ ጸወታ ንኽዛዘም 14 ኪሎ ሜተር ምስ ተረፎም፣ ሩዋንዳዊ ሙሆዛን ሓድሽ ኣባል ናይዛ ጉጅለ ቤልጅማዊ ድዋርት ማሪቦትን ንኢትዮጵያዊ ሃይለማርያም ናይ 30 ካልኢታት፣ ንዓባይ ጉጅለ ድማ ናይ ደቂቕን ሸሞንተ ካልኢትን ናይ ግዜ ጋግ ኣንጺፎምላ። ጸወታ ንኽዛዘም 13 ኪሎ ሜተር ምስ ተረፎ፣ እቲ ድሒሩ ንቀዳመይቲ ጉጅለ ዝተሓወሳ ቤልጅማዊ ኣባል ዩኤኢ ድዋርት ማሪቦት ንሩዋንዳዊ ኤሪክ ሙሃዛ ሓዲጉ በይኑ ጉዕዞ ተተሓዞ። ጸወታ ንኽዛዘም 3.6 ኪሎ ሜተር ምስ ተረፎ ኣባል እስራኤል ፕሪምየር ቴክ ብራዲ ጊልሞር ኣጥቂዑ ንቤልጅማዊ ድዋርት ማሪቮስ ንምህዳን ጽዒሩ። ጸወታ ንኽዛዘም 2.6 ኪሎ ሜተር ምስ ተረፎ ኣባል ዩሲኣይ ዓወት ኣማንን ፈረንሳዊ ኣባል ቶታል ኤነርጂ ፋቢያን ዱቦይን ኣብ ዓባይ ጉጅለ በርቃዊ መጥቃዕቲ ኣካይዶም። ኣብ መወዳእታ ኣቐዲሙ ኣጥቂዑ ዝኸደ ቤልጅማዊ ኣባል ዩናይትድ ኣረብያን ኤሚሬትስ ቲም ድዋርት ማሪቮት ንውድድሩ ብ4 ሰዓትን 5 ደቂቕን 1 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ25 ካልኢታት ድሒሮም ድማ ኣባል ጋንታ ዩሲኣይ ሻምፒዮን ኤርትራ 2023 ዓወት ኣማን ካልኣይ፣ ኣባል ቶታል ኤነርጂ ፋቢያን ዱበይ ድማ ሳልሳይ ተርታ ሒዞም ሕንጻጽ ረጊጾም። ዕዉት መድረኽ ድዋርት ማሪቮት በኹሪ ናይ ፕሮፌሽናል ዓወት እዩ ሰኒዱ። ኣብዛ መድረኽ ወዲ 20 ዓመትን 26 መዓልታትን ዝነበረ ድዋርት ማሪቮት ሻምናይ ብዕድመ ዝነኣሰ ዕዉት መድረኽ ዙር ሩዋንዳ ኮይኑ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ድማ፣ ብ25 ካልኢታት ድሒሮም ሄኖክ ሙሉብርሃን ሓሙሻይ፣ ኣባል ባይክ ኤድ ዮኤል ሃብተኣብ ሻምናይ፣ ብ48 ካልኢታት ድሒሮም ናሆም ዘርኣይ መበል 15፣ ዳዊት የማነ መበል 16፣ ዓወት ክብሮም ብ4 ደቂቕን 42 ካልኢትን ድሒሩ መበል 22፣ መትከል ኢዮብ ብ7 ደቂቕን 7 ካልኢትን ድሒሩ መበል 37፣ ብ7 ደቂቕን 52 ካልኢትን ድሒሮም ድማ ናታን መድሃኔ መበል 50፣ ያፌት ሙልጌታ ድማ መበል 52 ተርታ ሒዞም ሕንጻጽ ረጊጾም። በዚ መሰረት ፈረንሳዊ ኣባል ቶታል ኤነርጂ ጆሪስ ዴልቦቭ ብ16 ሰዓትን 25 ደቂቕን 33 ካልኢትን መሪሕነቱ ዓቂቡ ናብ ሻድሻይ መድረኽ ኣቕኒዑ። ወዲ ጋንቱን ወዲ ሃገሩን ፋቢያን ዱቦይ ብክልተ ካልኢታት ድሒሩ ካልኣይ፣ ጀርመናዊ ኣባል ባይክ ኤድ ኦሊቨር ማቲየስ ብሓሙሽተ ካልኢታት ድሒሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ድማ ሄኖክ ሙሉብርሃን ብ12 ካልኢታት ድሒሩ ሓሙሻይ፣ ዓወት ኣማን ብ50 ካልኢታት ድሒሩ መበል 11፣ ዮኤል ሃብተኣብ ብደቂቕን 15 ካልኢትን ድሒሩ መበል 13፣ ናሆም ዘርኣይ ብደቂቕን 46 ካልኢትን ድሒሩ መበል 14፣ ዳዊት የማነ ብ2 ደቂቕን 55 ካልኢትን ድሒሩ መበል 15፣ መትከል ኢዮብ ብ9 ደቂቕን 50 ካልኢትን ድሒሩ መበል 21፣ ዓወት ክብሮም ድማ ብ10 ደቂቕን 3 ካልኢትን ድሒሩ መበል 22፣ ናታን መድሃኔ ብ11 ደቂቕን 57 ካልኢትን ድሒሩ መበል 27፣ ያፌት ሙልጌታ ብ12 ደቂቕን 53 ካልኢትን ድሒሩ መበል 28 ተርታ ሒዙ ኣሎ። ሩዋንዳዊ ኣባል ጋንታ ጃቫ ሼሙ ኒሴንጊዩምቫ ብ44 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ሒዙ ኣሎ። ወዲ ሃገሩ ማይክ ውድሄ ብ35 ነጥቢ ካልኣይ፣ ጀርመናዊ ቪንሰንት ዶርን ብ27 ነጥቢ ሳልሳይ ተርታ ሒዙ ኣሎ። ዓወት ኣማን ብ18 ነጥቢ ሻውዓይ፣ ናሆም ዘርኣይ ብ8 ነጥቢ መበል 11፣ ዮኤል ሃብተኣብ ብ4 ነጥቢ መበል 18፣ ዓወት ክብሮም ድማ ብ4 ነጥቢ መበል 20 ተርታ ተሰሪዑ ኣሎ። እስጳኛዊ ኣድሪያ ፕሬካስ መሪሕነት ብሉጽ መንእሰይ ዓቂቡ ወጺኡ። ቤልጂማዊ ሚላን ዶኒ ብ4 ካልኢታት ድሒሩ ይስዕቦ። ኮሎምቢያዊ ጉሌርሞ ማርቲነዝ ብ16 ካልኢታት ድሒሩ ሳልሳይ፣ ዮኤል ሃብተኣብ ብደቂቕን 1 ካልኢትን ድሒሩ ሓሙሻይ፣ ዓወት ክብሮም 9 ደቂቕን 49 ካልኢትን ድሒሩ ሻውዓይ፣ ያፌት ሙልጌታ ድማ ብ12 ደቂቕን 39 ካልኢትን ድሒሩ መበል 11 ተርታ ተሰሪዑ ኣሎ። ሄኖክ ሙሉብርሃን ንዝበለጸ ኣፍሪቃዊ ተቐዳዳማይ እትወሃብ ማልያ ዓቂብዋ ናብ ሻድሻይ መድረኽ ኣትዩ ኣሎ። ዮኤል ሃብተኣብ እውን ንዝበለጸ ኣፍሪቃዊ መንእሰይ ንእትወሃብ ማልያ ዓቂቡ ናብ ሻድሻይ መድረኽ ክኣቱ እዩ። ብጋንታ ባይክ ኤድ መሪሕነት ተረኪባ። ሃገራዊት ጋንታ ጋንታ ብሽክለታ ኤርትራ ብ3 ደቂቕን 53 ካልኢትን ድሒራ ናብ ካልኣይ ተርታ ወሪዳ ኣላ። ዙር ሩዋንዳ ቀዳም 1 መጋቢት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ኒያንዛ ተበጊሶም ኣብ ኪጋሊ ትዛዘም 131.5 ኪሎ ሜተር ዝርሕቐታ ውድድር ክሽፍኑ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።